ኣብቱ ኣብ ትግራይ ዘሎ ብምሉኡ ምስቶም መደፍኤ ዝበሃል፣ ምስ ስምረት ዝበሃል፣ ምስ ህዝባዊ ምንቅስቓስ ዝበሃል ካልኦት ሰለስተ ውድባት ኣብ ወፃኢ 10 ሰብ ዘይብለን እሞ ከዓ ኩሎም ሓሰውቲ በዓል ቴድሮስ ዘርኡ ምስ በዓል ቴድሮስ ዘርኡ ሲ ሓደ ውድብ ኩን ንብረትካ ከዓ ሼር ግበር ምስ ፍጹም ኣጽብሃ ሲ ሓደ ኩን ኢሎም ብሓይሊ ነቲ ሰራዊት ናይ ኩናማ ምስተን ካልኦት የዛነቕዎም ኣለዉ። ብዓብዩ ከዓ ብዙሕ ንብረት ሰሊቦምሎም ማለት እዩ። ዘሕዝን ኣጋጣሚ እዩ። እዚ ከዓኒ ህወሓት ምዕባለ ናይ ኤርትራውያን ናጽነት ናይ ኤርትራውያን ከም ዘይፈቱ፣ ከም ዝፈርሓና፣ ከም ዝጥርጥረና፣ ሕነ ህዝባዊ ግንባር በዲልዎ እዩ። ስርዓት ሓማሴን ንተጋሩ በዲልዎም እዩ ንፈልጥ ኢና። ግን ሕነ ምፍዳይ ትርጉም የብሉን። ሰላም ኣብ ከባቢና ክነብር ተደኣ ኮይኑ ነዚ ናይ ኤርትራ ተቃወምቲ ወይ ሓግዝዎም ወይ ከዓኒ ጻዕዳ ወረቐት ሂብኩም ኣፋንውዎም ኢና ክንብለኩም ደሊ። ንኣብነት ህዝቢ ዓፋር እቲ ምንቅስቓስ ናይ ሓርነት ናይ ዓፋር፣ ዓፋር ናይ ቀይሕ ባሕሪ ኣብ ክልል ናይ ዓፋር ኣብ ኢትዮጵያ ከም ድላዮም ክንቀሳቐሱ ካብ ኣዲስ ኣበባ መጺኦም ኩሎም ኣብ ክልል ዓፋር እዮም ዘለዉ። ኣብ ሰምራ እንቀሳቐሱ ምክንያቱ የሕዋቶም እዮም። ዓፋር ንዓፋር እናሓገዘ ከሎ ክልል ዓፋር ናይ ኢትዮጵያውያን ዓፋር ነቶም ናይ ኤርትራ ደቂ ደንከል ዓፋር ኣጆኹም መሬት ዓፋር መሬት ኢትዮጵያ ንዓኹም ናጻ ኢኹም ኣብዚ ዝገፈኩም የለን ኣምሓራ የመጸኩምን እናበሉ ንዕኦም ኣጆኹም ዓድኹም ሓልዉ ካብዚ ከዓ ከይድኩም ዓሰብ ተኩስኩም ስርሒትኩም ግበሩ ካብዚ ከይድኩም ከዓኒ ሓሊብ ተዋግኡ ዓድኹም ናጻ ግበሩ እናበሉ ዓፋር ንዓፋር ይሕግዞም ኣሎ። ዓፋር ንዓፋር ሓው ኮይንዎ ኣሎ። ትግራይ ግን ነዘን ናይ ትግርኛ ውድባት ፋሕፋሕ ኣቢልወን ከይንውደብ እቲ መንእሰይ እውን ኣብ ትግራይ ኣብ ካምፕ ተኣሲሩ ብኡ ገይሩ ከም ስደድ እምበር ንኤርትራ ንክምለስ ይሕግዝዎ የለውን። ስለዚ ናይ ብሓቂ ህወሓት ይብድለና ኣሎ። ህዝቢ ትግራይ ልክዕ ህዝቢ እዩ። ምስ ህዝቢ ጽልኢ የብልናን። ሓውና እዩ፣ ደምና እዩ፣ ዓጽምና እዩ፣ ስጋና እዩ፣ ጎረቤትና እዩ። ግን ጎረቤትና ምዃኑ ክፈልጥ ኣለዎ። ከም ጎረቤት ኢና ነኽብረኩም እምበር ሓደ ኣይኮንናን። ጎረባብቲ ኢና። ጠጢሻናን ረርስትናን ኣለና። በቦታና ኣለና፣ መመንነትና ኣለና። መንነት ማለት ንዓና ዓዲ እዩ። ዓዲ እያ መንነተይ። ብትውልዲ ዝረኸብክዋ ንሳ እያ መንነተይ። ኤርትራ ናይ ብሄር ብሄረሰባት ምዃና ኢና ንፈልጥ እምበር ናይ ሓደ ብሄር ኣይኮነትን። ኤርትራ ሓውና እዩ ትበሉ። እቲ ትግርኛ ዘሎ ሓውኹም እዩ። እቶም ካልኦት ብሄር ብሄረሰባት ግን ኣሕዋትኩም ኣይኮኑን። ንሶም እውን ኣሕዋት ኣለዎም። ኤርትራ ናይ ብዙሓት ብሄራት ሃገር እያ። ኔሽን ኤንድ ናሽናሊቲስ እዩ ማለት ዝተፈላለየ ብሄር ዘለዎ ኣብ ኤርትራ ዝተፈላለየ ቋንቋ ዘለዎ ጥልያን ኣኪብዎ። እንተኾነ ግን ኤርትራ ብዘበን ጥልያን እውን በብኣውራጅኡ እዩ ተመስሪቱ ነይሩ። ሰንሒት ናይቶም ብሌን ዝበሃሉ ብሄር ንዕኦም ክኸውን ተባሂሉ እዩ ጥልያን ሰንሒት ኣኽቢብዋ። ባርካ ከዓ ናይቶም ትግሬ በንዓምሪ ዝብሎ ከማን ኣብቲ ናይ ቀደም መጻሕፍቲ በንዓምሮም ገሊኦም ኩሎም ትግሬ ናቶም እዩ። ሳሕል ናይ ሳሕል እዩ። እቲ ትግርኛ ዝበሃል ቋንቋ እዩ እምበር ትግርኛ ስልጣነ እዩ፣ ናይ ሓባር እዩ ከዓ። ንትግርኛ ቀደም ሓደ ጥራሕ እቲ ኣግኣዚ ከሎ ቤ፣ ሴ፣ ሸ ከሎ ምዕባለ ናይ ትግርኛ እውን ናብ ሸውዓተ ቡ፣ ቢ፣ ባ፣ ቤ፣ ቡ፣ ቦ ዘብጽሖ ኣብ ሰራየ እዩ። ምዕባለ ናይ ትግርኛ ፊደላት ትግርኛ ኣብ ሰራየ እዩ። ንሕና ሰራየ ትውልድና እዩ። ነቲ ትግርኛ ፊደላት ግን ዘማዕበልና ኢና። ስለዚ ኣብ ደብረ ቅዱስ ዮሴፍ ጸራቢ ዝበሃል ኣቡነ ኣብሳዲ ዝበሃሉ እዮም። ነታ ቤ ዝነበረት ቡ፣ ቢ፣ ባ፣ ቤ፣ ብ፣ ቦ ትበሃል ሸውዓተ ገይሮምላ። ንነፍሲ ወከፍ ፊደል ሸውዓተ ዝተመቐለት ኣብ ሰራየ ኣብ ደብረ ቅዱስ ዮሴፍ ጸራቢ ዝበሃል ኣቡነ ኣብሳዲ ዝበሃሉ ኣቦ እዮም ንትግርኛ ናብ ሸውዓተ። እምበር እቲ ትግርኛ ናይ ኣኽሱም ዝነበረ ጥራሕ ኣግኣዚ እዩ ነይሩ፣ ግእዝ እዩ ነይሩ። እተን ቀዳመይቲ ፊደላት ጥራሕ እየን ነይረን። ኣብ ሸውዓተ ኣይነበረን። ስለዚ ንሕና ስልጣኔ ናይ ትግርኛ ኣብ ሰራየ እውን ጎይቶት ኢና። ሰራየ ከለና ግን ተጋሩ ይኮና፣ እንታይ ደኣ ሰረወቶት ኢና። ኩሉ ትግርኛ ዝዛረብ ትግራዋይ ዝበሃል ኖ ኣይኮነን። ንሕና ሰረወቶት ኢና፣ ኣብ ሰራየ መበቆልና ደቂ ኣድከመን ምልጋእን ኢና። እዚ ኣሚንና ከም ጎረባብቲ ንከባበር እምበር እዚ ሓደ ንኹን ዝበሃል ነገር ክተርፍ ኣለዎ። እዚኣ ክብለኩም ደሊ። ብዓብዩ ግን ህዝቢ ኤርትራ ብዛዕባ ስለምንታይ ኤርትራ ባንዴራ ኤርትራ ካብ ቻይና ወሪዳ ድሕሪ 16 ዓመት ኣባላት ዝነበርናሉ ክለብ ናይ ቻይናን ኣፍሪቃን 54 ሃገራት ኣፍሪቃ ክሳተፋ ከለዋ ስለምንታይ ኣብይ ኣሕመድ ንኤርትራ ወኪሉ ኣብ ቻይና ዝፈራረም ዘሎ? ስለዚ ኤርትራ በብቁሩብ ይውሕጥዋ ኣለዉ እዞም ገባብል። ናይ ብሓቂ ንመሰልና ንቃለስ እየ ክብለኩም ደሊ። የቐንየለይ ኣሕዋተይ፣ ብሩኽ መዓልቲ። ኣብ መንገዲ ብስራሕ እየ ዘለኹ። ቻው፣ ቻው፣ ቻው ዶ ክንብል ሓደ ሓደ ሕቶታት ተሊኩም ከኣ እስከ።